እምባርክስ እኔ ኪሮስ ዮሃንስ ይበሃል። ኣብቲ ዝሓለፈ ብዛዕባ ናይ ፅርበት ሓፂን ብትግርኛ ክሳብ 7 ኣቢልና ፈሊና ኣለና። ሕጂ ከዓኒ ብዛዕባ ናይ ሲኤንሲ ፕሮግራም ኢና ክንስተምህር ማለት እዩ። ቅድሚኡ ዝነበረ ግን ብዛዕባ ሴፍቲ ኣብ ሴፍቲ ከዓ እቲ ክንክተሎ ዘለና ካብ መልዓል ካብ ኬሚካላት ክንሰርሕ ከለና ንክደኖ ክዳናት መሳሊ ድሕሪ ከዓ ብዛዕባ ፅርበት ሓፂን እንታይ ዓይነት ማሽናት ኣለዋ ንሰም ገሊፅና ኢና ኣለና። እቲ ድሕሪኡ ዝነበረ እውን ብዛዕባ ቱላት መፅረቢ ቱላት እንታይ መስሉ ድሕሪ እቲ እውን ብዛዕባ መዐቀኒ ቱላት ከም ዲያል ኢንዲኬተር በርኔል ካሊፐር መሳሊ ድሕሪ እውን ብዛዕባ ድሮዊንግ ዓይነት ናይ ድሮዊንግን እቲ ኣብ ውሽጢ ድሮዊንግ ዘሎ ኮዳትን ኣብሪሂና ዩ ነርና ማለት እዩ። ሎሚ ከዓ ብዛዕባ እቲ ናይ ሲኤንሲ ፕሮግራም ማለት እዩ ቅርብ መግለፂ ክንገብር እየ ማለት እዩ። ሕጂ እቲ ናይ ሲኤንሲ ፕሮግራም ማለት ብዙሕ ዓይነት ናይ ሲኤንሲ ፕሮግራም እዩ ዘሎ። ናይ ሚሊንግ ማሽን፣ ናይ ሌዝ፣ ናይ ካልእ ናይ ግራይንዲንግ ናይ ብዙሕ ዓይነት ፕሮግራም እዩ ዘሎ። ንሕና ግን ፎከስ ንገብሮ ኣብ ምንታይ እዩ? ኣብ ናይ ፅርበት ሓፂን ኣብ ናይ ሲኤንሲ ሲኤንሲ ፕሮግራም ኮይኑ ኣብ ናይ ሌዝ ኣብ ናይ ሚሊንግ እዩ ማለት እዩ። ኦኬ፣ ሕጂ እቲ ፕሮግራም እንታይ ይመስል? ቅድም ከምቲ ቅድሚ ሕጂ ዝበልክዎ ንክተንብብ ቅድምቲ ቃላት ክትምሃር ኣለካ ከምዚ ህሁ ማለት እዩ። ድሕሪኡ ከዓ ኣላጊብካ ናይ ምንባብ ሓደ ቃል ትፈጥር ማለት እዩ። ድሕሪ ሓደ ቃል ምፍጣር ከዓኒ ሓደ ዝኾነ ሴንተንስ ትሰርሕ ማለት እዩ። ሴንተንስ ሰሪዕካ ድሕሪኡ ፔጃ ትሰርሕ፣ ደብዳቤ ትፅሕፍ፣ ከምኡ ዓይነት ማለት እዩ። ሕጂ እዚ ከዓኒ እቲ ሲኤንሲ ፕሮግራም ክንብል ከለና ብቀዳምነት ከም ህሁ ኮይኑ ዘገልግል ኮዳት ኣሎ። እዚ ኮዳት ጂ ኮድ፣ ኤም ኮድ፣ ቲ ኮድ ብዙሕ ዓይነት ኮድ እዩ ዘሎ። እዚታት ከዓ ብሓንሳእ ኮይኑ ይንበብ፣ እታ ማሽን ተንብቦ ማለት እዩ። እታ ማሽን ኣንቢባ ካብ ኣክሽን ሕጂ ንኣብነት ጂ ኮድ ናይ ምንቅስቃስ ሓበሬታ ዝህብ ክኾን ከሎ እቲ ናይ ኤም ኮድ ከዓኒ ናይ ተርኒንግ ኦን ኤንድ ኦፍ ምውላዕን ምጥፋእን ዝህብ ማለት እዩ። ሕጂ እዚ ፋንክሽናል ኤም ኮድስ ኣንድ ሓደ ከዓ ፋንክሽናል ጂ ኮድስ ዝበሃሉ ካልእ እውን ከምቲ ዝበሃሉ ኣለዉ። ቲ ኮድ ከዓ ብዛዕባ ናይ ቱል ማለት እዩ። ኣብ ናይ ሌስ ከዓ ካልእ ከምኡ ኣሎ፣ ግን እቲ ኣክሲሳት ከይረሳዕናዮ ምንታ ኮንፊዝ ከይገብረና ኤክስ ዋይ ዜድ ሲ ከምኡ እንዳበለ ስጋዕ 5-6 ኮዳት ከይድ እዩ። እዚ ኣክሲስ ናይቲ ማሽን ማለት እዩ። እዚ ግን እዚ ኮዳት ናይ ሲኤንሲ ኮድ ንብሎ ዘለና ግን ምንታ ኮንፊዝ ከይገብረና ኣብቲ ፕሮግራም ተፃሒፉ ነቲ ንደልዮ ፓርት ብከመይ ዓይነት መንገዲ ጂኦሜትሪካሊ ማለት እዩ ነቲ ፓርት ሰርሓና። ኦኬ፣ ሕጂ እቲ ናይ ሲኤንሲ ፕሮግራም ንብሎ ዘለና ቀደም ኣይ ብሊቭ ኣብ ተሰዓታት እንታይ ነይሩ ክጅምር ከሎ ብቴፕ እዩ ነይሩ። ቴፕ እዚ ቴፕ ናይ ናስትሮ ናይ ሙዚቃ ገለ ንሰምዓሉ ከምኡ ዓይነት ኮይኑ ፀፊሕ
قدمت بروجرام صحاب حراي مستصحافه ناب بانش كود غير تي بانش كود نتايو تيب كوينو ات تيمب لت بروجرام ات تيب بانش جبر حجي ايفري بانش ايفري هول كوداتا لو حجي طول كبيب يخمنا ناسترو ناي موسيقى سمعنا قدم دنبري حجي نعو ات ماشين فيت جوبرو ات بروجرام ات سكرين وات مالتي كمدناي ناي لابتوب سكرين ات ماشين زولو او يوز حجي نعو ايديت يركها تسرح قدم كومينير حجي مرقوا دحراي مانوال بروجرام تجميرو دحري مانوال بروجرام كا ناي سي ان سي دحري سي ان سي كا نامتاي تاتيو ناب كاد كام وكا اوتو كاد توكار اكشوالي ديزاين مغبرندي جن اس بارت اوف ات كاد كام كا كمبيوتر اي ديزاين ان كمبيوتر اي مانفاكتشرينج ذات بحانسا مستناي سي ان سي زغيدي مالتي دروينج بحانسا تدروي مستغبري نا بروجرام غير جيت ديزاينن كاوهانا مانفاكتشرينج نا تبارت سرحالو يحلف مالتي ቀድሚ ፕሮግራም ምጀመርና ግን ክንፈልጦ ዝግባና ነገራት እንታያለው ቁርብ ናይ ማትማቲክስ ናይ ቁጥሪ ፍልጠት ከድልይ ቁርብ እሱ ከአ ከም በዓል ትሪግኖሜትሪ ማለት ነው ትሪግኖሜትሪ ግራፊክስ እንደ ተማሃይና እዚ xy x axis and y axis መስቀል ማለት ነው መስቀል እዚ y ኮን ኮሎ እዚ አሃ x ማለት ነው እጂ አመንጎ 4 ኳድራንት አለው እዚ 4 ኳድራንት በስተፈላለ ሳይን ኮሳይን ታንጀንት ትሪግኖሜትሪ ማለት ነው ወኦ ተቀይዱ እዚ ዘለና አንግልን ሳይንን ኮሳይንን ኤንድ ታንጀንትን ወኦ ተቀይዱ ቲ ዳይሬክሽን አትረኺብና ና ፕሮግራም ቀየር ቁርብ ኮንፊዥን ከሆነ ከሊ ግን ትሪግኖሜትሪ ዝፈልሰብ ነቲ ሲኤንሲ ንኽመሃሮ ይቆሎ ማለት ይመት ፕሮግራም ስኖ ዳት ሃርድ እቲ ኮዳቱን ኣዝኒ ኸትፈልጦ እዩ ድሕሪ ብዙሕ መንባብ ድሕሪ ብዙሕ ምስራሕ ክትፈልጦ ትኽእል ኢኻ ግን እቲ ኣንድ ሕቆ ናይቲ ፕሮግራም ግን ትሪግኖሜትሪ እዩ ድሕሪ እንታይ መፅኡ ማስተርካም ማስተርካም ከዓ ፕሮግራም እዚ ስእሊ ውሃበካ ዲዛይን then based off that design to have a car machine a computer conca program it program type design it part must to have a car the drawing at the image is right now drawing I hope I have a kite size night part to tolerance go have a car no a master cam يغير البروغرام نعوم ساتخايو تولات كند عين التولالو تي جناواتنا عند امبر رافين سيمي فينيش اند فينيش البالا لو نعو تول سيلكت غير كاخات تول داتا تتو مالتي قدم عينك سرحالو كم فيسينج تيرنينج اند تريدينج بورينج البالا لو نعو عيناي ቀድም ክሰርሕ ከም ዘለዎ በቲ ፕሮግራመር ወይ ካ በቲ ኢንጂነር ድሮይንግ ምስተገብረ እቲ ፕሮግራመር ቤዝድ ኦን ዘ ድሮይንግ ዳት እቲ ኢንጂነር ዝሃቦ ፕሮግራም ገብሮ ማለት እዩ ፕሮግራም ገይሩ ስዑን ሴትፕ ቴክኒሽያን ኣለዎ ሴትፕ ቴክኒሽያን ከዓ ንዕኡ ኣብቲ ማሽን ነቲ ቱላት ተኣዘዞ ኩሉ ኣምፅኡ ኣብቲ ማሽን እትዩ ቱል ሃይት ወሲዱ እቲ ሬዲስ ኮምፐንሴሽን እትዩ dry run gero the first part ከተገበረ ማለት the first part first of the part okay ስለዚህ mastercam እቲ ድሕሩ ዝመጸዩ ድሕሪውን ብዙሕ አለ solid ዝበሃል ብዙሕ አይነት አለ እጂ ፕሮግራም መጪ ዘሎ getting more complicated but easy ንስራሕ ይቀልል ማለት ስለዚህ ኩምፖልቶ ዘለና ካለ ኣብቲ ልዕሊ እቲ ናይ ሲኤንሲ ፕሮግራም
ብዛዕባቲ ሓፂን ከዓኒ ኣፍልጦ ክህልወና ይግባእ። ፕሮግራም ክትገብር ከለኻ እንታይ ዓይነት ሓፂን ትጥቀም ኣለኻ? እቲ ትጥቀመሉ ሓፂን ብምንታይ ዓይነት ኢንሰርት ወይ ከዓ ንዕኡ ዝቆርፅ እንታይ ዓይነት ኢንሰርት ክኸውን ኣለዎ ብኩሉ ብኣገባብ እዩ ዝኸይድ ማለት እዩ። ነቲ ሓያል ሓፂን ብሓያል መቁረፂ ይቁረፅ። እቲ ከም በዓል ኣልሚኒየም መሳሊ ከዓ ብጣዕሚ ፎኪ ዝኾነ ሓፂን ከዓኒ ብቐሊል ዝኾነ ኢንሰርት ትቆርፆ። ሕጂ ምስኡ ከዓ ፊድ ኤንድ ስፒድ ዝበሃል ኣሎ። ፊድ ኤንድ ስፒድ ከምዚ ንኣብነት ጎቦ ንበል፣ ንጎቦ ብጉያ ዶ ትወፆ ዋላስ ብጣዕሚ ከይጎየ ከዓ ክትወፆ ትኽእል? እዚ ሓደ ሲምፕል ካልኩሌሽን ምዚ ናይ ስፒድ ኤንድ ፊድ ዝኸይድ ማለት እዩ። ንሓደ ጎቦ ብሓይሊ ክትጎዩ ከለካ ዶ ትወፆ ወይስ ብዙሕ ከይጎየካ ቀስ እንዳበልካ ክትጎዩ ከለካ? እንደ ብጣዕሚ ጎየካ ክትደክም ትኽእል ኢኻ ማለት እዩ። እንድሕዳ ማእኸላይ ጉያ ጌርካ ኣኒ ይሓይሽ፣ እንድሕር ቀስ ኢልካ ከዓ ቤተር። ግን እቲ ብጣዕሚ ዝጎየካዮ ኣብ መንጎ ደኺምካ ጠጠው ክትብል ትኽእል ኢኻ። ስለዚ እቲ መቁረፂ ነቲ ሓፂን ክትቀርበሉ ከለካ እንድሕዳኣ ኣብይኻዮ ክስበር ይኽእል እዩ ወይ እቲ ፓርት ክባላሽ ይኽእል እዩ። ስለዚ ፎርሙላ ኣሎ። በቲ ፎርሙላ ተጠቂምካ ነቲ ፎርሙላ እቲኻ ኩሉ ግዜ ቡክ ኣሎ። ካብቲ ቡክ ኣውፂኢካ ክትገብሮ ትኽእል ኢኻ። ብጣዕሚ ቀሊል ኣብኡ ሳብስቲትዩት ጌርካ ኳልኩሌት ጌርካ ይክምፕድድ ኣብቲ ፕሮግራም ማለት እዩ። ካብኡ ቴስት ክገብሮ ከሎ እቲ ሴትኣፕ ቴክኒሽን ይሪኦ እቲ ሰርፌስ ፊኒሽ ክሪኦ እዩ። እንድሕ እቲ ሰርፌስ ፊኒሽ ሕማቅ ኮይኑ እንደን እቲ ፊድ ይቕንስ ወይ ከዓ እቲ ስፒድ ይውስኽ። ከምኡ እንዳበለ ኣብቲ ቀዳማይ ፓርት ፈርስት ኦፍ ፓርት ፅቡቅ ምስ መፀ ካብኡቲ ፕሮዳክሽን ይቕፅል። ስለዚ ሞር ኣብቲ ናይ ሲኤንሲ ዝሰርሑ ሰባት ንሕር ኣለኹም ኮንኩም ዘስተውዓልኩምዎ ነገር ኣሎ። እንታይ ምዃኑ ዘይፈለጥኩምዎ ቱል እንድሕዳ ምስ በላ ኣብዚሑ እንታይ እዮም ዝገብሩ እቶም ሴትኣፕ ቴክኒሽንስ ሓድሽ ቱል ኣምፅኦም ቴስት ዝገብሩ። ሕጂ ነታ ማሽን ፍርቂ መዓልቲ ድዩ ይሕዝዋ ቴስት እንዳገብሩ ዶቲ ኢንሰርት ፊድ ኤን ስፒድ እንዳቐነሱ። ኩላንቱ እውን ወሳኒ እዩ። ካብኡ ኣብቲ ዝብፅሕ ብፅሕዎ ምስኡ እቲ ዝስራሕ ፓርት ኣብ ሪጅድ ዝኾነ ማሽን ዱልዱል ዝኾነ ማሽን መሪፅካ ኢካ ሴት ትገብሮ። እቲ ከዓ ናይ ኢንጂነር ስራሕ እዩ ማለት እዩ። ኢንጂነር ሃስቱ ኖ እቲ ዓይነት ፓርት ኣበይ ክስራሕ ከም ዘለዎ ምስቲ ሪጅድ ናይቲ ማሽን ሪኦ ኩላንት ሪዩ እቲ ኩላንት ዓይነት ኩላንት ክኸውን ኣሎ። ፊክቸር ከዓ ደ ሃብ ቱ ሲ እቲ ፊክቸር ዲዛይነር ኣሎ እንታይ ዓይነት ፊክቸር ክኸውን ኣለዎ ነቲ ፓርት ክስራሕ። ንኣብነት ሓንቲ ፓርት ክስራሕ ኮላ እንድሕዳኣ ኦፕሬሽን 1 2 3 እንዳበለ ስካ 10 ኦፕሬሽን ክኸይድ ተኮይኑ ኣብ ኦፕሬሽን 1 እንታይ ክስራሕ ኣለዎ፣ ኦፕሬሽን 2 እንታይ ክስራሕ ኣለዎ፣ ክንደይ ቶለራንስ ክግርፈሉ ኣለዎ ኔክስት 1 ዳሓራይ በቲ ቀዳማይ ዝተሰርሐ ንዕኡ ኣብቲ ፊክቸር ጌርካ በቲ ዘይተፀርበ ትፀርብ ካብኡ ገሊቢጥካ ናብቲ ሓደ ከምኡ እንዳተባሃለ ስጋ ኣብቲ ናይ መወዳእታ ይበፅሕ ማለት እዩ። ናይ መወዳእታ ምስ በፅሐ ስቲል ኤቭሪ ኦፕሬሽን ናብ ሲኤምኤም ከይድ እዩ። ሲኤምኤም ማለት ከዓኒ ፓርቲ ቸክ ምግበር ማለት እዩ። ኦኬ እሱ ምስ ተወደአ እቲ ፓርት ፅቡቅ ምዃኑ ተፈሊጡ ዋጋ የውፅእ። ኣብ መንጎ መንጎ ግን ናብ እንታይ ና ንብሎ ሂትሪት ኸይድ እዩ። ሂትሪት እንታይ ማለት ናብ ሓዊ ከምዚ ዕፉን ንፀብሶ ኣብ ሓዊ ይጥበስ እዩ። ግን ናይቲ ሓዊ ሓይልን ምውሓድን ወሳኒ ነቲ ዓይነት ናይቲ ሓፂን ተፈሊጡ ምውዓይን ምቕናስን ምዝሓልን ምውሳኽን ኣለዎ። ከምኡ ኮይኑ ዳሓራይ ይምለስ እሞ ዳሓራይ ግራይን ተገይሩ ድዩ ዋላ ከም ባሕ ተፀሪቡ ድዩ ከዓ ንፓርቲ ስራሕ ባይዛወይ ኣብ ግራይንዲንግ ኮስትስ ሞር ማኒ። ግራይንድ ክግበር ከሎ ሓደ ፓርት ካብቲ ተርን ዝኾኖ ንላዕሊ ዋጋ የውፅእ። ሓደ
ካልኣይ ቶለራንስ እንድሕር ደኣ ቨሪ ሃይ ቶለራንስ እንድሕር ኮይኑ ሓደ ታው ክኸውን ከሎን ዋን ቴንዝ ክኸውን ከሎን እቲ ዋን ቴንዝ ቶለራንስ ዝሃበካ ካስተመር ሃስ ቱ ፔይ ሞር ማኒ ቢካዝ ቶለራንስ ቨሪ ታይት ንራይሉ ብዛዕባ እዚ ናይ ፕሮግራሚን እዚ ዘሎ ኣብቲ ኔክስት ብዛዕባ እዚ ናይ ፕሮግራሚን ሓደ ብሓደ ነቲ ጂኮዳ ተምፂና ክንሪአ ኢና ካብኡ ሲምፕል ፕሮግራም ክንጅምር ኢና ግና ናብቲ ቅድም ፕሮግራም ምዃና ግን ነቲ ድሮዊንግ ዝተዋሃበና ነፅናዕዮ እቲ ናይ ድሮዊንግ ዘሎ ኮዳት ክንፈልጦ ክንክእል ኣለና ተዘየሎ ኣብቲ ፕሮግራም ኣቲኻውና ይክርዳእካኒ ማለት እዩ ወይ ከዓ ይክርዳእክኒ ማለት እዩ እዚ ስራሕ እዚ ናይ ብሓቂ ፅቡቕ እዩ እንድሕዳ ተኸታቲልካዮ እንድሕር ኣፅኒዕካዮ ቻለንጅ እንድሕ ጌርካዮ ዩ ውል ቢ ደ ቤስት ካልኣይ ኣብ ዝኾነ ዓለም ኬርካ ኢኻ ሰሪሕካ ትበልዕ ኦኬ እዚኣ እታ ካልእ ብዛዕባ እቲ ዓይነት ናይቲ ኮንትሮል ናይቲ ማሽናትካ ኣሎ ገሊኡ ፋኑክ ኮንትሮል ዝበሃል ኣሎ ገለ ከዓ ሲመን ኮንትሮል ገለ ከዓ ሜዛክ ኮንትሮል ይበሃል ኣሎ ሕጂ ሰለስተ ኮንትሮል እዩ ካልእ ውን ብዙሕ ኣሎ ኮንትሮል በቢዓይነቱ ብካልእ ሃገራት በበይኒ እዩ ዘሎ ስለዚ ካብተን ዘለዋ ፋኑክ ሲመን ኮንትሮል ኤንድ ሜዛክ ኮንትሮል እዚ እንተን ዘለዋ እየን እቲ ፕሮግራም ቢት ዲፍረንት ቢካዝ ኦፍ እተን ማሽናት ካብ ዝተፈላለየ ዓድታት ስለ ዝመፃ ኣብቲ ናይ ፕሮግራሚን ከዓ ፍልይ ዝበለ እዩ ማለት እዩ እልትልብት እዚ መስል ናይ ሎሚ ምስኣ ሓንቲ ቲፕስ ከቕርባ ደልዮ ዘለኹ ንኩሉ ንና ህዝብና መንእሰይ ዘሎ ዋላ ዓብዪ እቲ ሬዚሜ ንቀርብ ከለና እቲ ሬዚሜና ነቶም ዝሃብካ እዮም እስፔሻሊ ፕሮፌሽናልስ ዝኮንኩም ሰባት ንኣብነት ዲፕሎማ ዲግሪ ዘለኩም ኣብ ስራሕ እዞም ሰባት ኣብዚ ሕጂ እዋን ትፈልጦትዎን ኢኹም ገለገለ ግን ኣይፈልጥዎን ኢለ ስለ ዝግምት ሓበሬታ ንኸኸውን እየ ከም ቲፕ ዘቕርባ ዘለኹ ኣፕላይ ምስ ገበርኩም እቶም ዘስርሕኹም ወይ ከዓ እቶም ስራሕ ዝቡኹም ኢንተርቪው ዘብርኹም ማለት እዩ እቲ ናቶም ቀደምኩም ይነበረን ሕጂ ግን እቲ ናትካ ናይ ሶሻል ሚድያ ይርኡ ወይ ደውልሲ ዩ ሶሻል ሚድያ እንታይ ትዛረብ እንታይ ትገብር እቲ ናትካ ናይ ስራሕ ዓይነት እንታይ ከም ዝኾነ ስኻ ትዛረቦ ትፅሕፎ ኩሉ ኣብ ግምተ እትዎ እዮም ስለዚ ኣብኢታት ቁሉብ ጥንቀቅ ክንብል ኣለና ማለት እዩ ካልእ ኣብ ስራሕ ምሰኣትኻ ኣቲቲድ ኢስ ሞስት ኢምፖርታንት ቲንግ ኣቲቲድ እንታይ ማለት እዩ ንዝኾነ ሰብ ምሳኻ ዘሎ ድዩ ዋላ ምስ ሓለፍትኻ ድዩ ኣቲቲድ ናትካ ወሳኒ እዩ ኦኬ ንስኻ ኣብ ስራሕ ብጀካቲ ንስኻ ተድምዖ ስራሕ እቲ ናትካ ጠባይ ወሳኒ እዩ ሳልሳይ ቀዳማይ ኣብ ሶሻል ሚድያ ክንጥቀቅ ኣለና እቲ ካልኣይ ኣቲቲዩድ ሳልሳይ ከዓኒ ፕሮፌሽናሊዝም ኢዝ ላይክ ዘምፃካ ስራሕ ትሰርሕ እቲ ዝተዋበካ ስራሕ ብጥንቃቐ ብግቡእ ትውድእ ኦኬ ሕቶ ዘልየቶ ኮይኑ ከዓ ብስነ ስርዓት ትሓትት ንዝሓተካ ከዓ ብስነ ስርዓት ትምልስ ናይ ወረቐታት ተሓሕዛ ብግቡእ ኦኬ ኣብ ጁባና ሓንቲ ቡክ ተሓዝና ፅቡቂ እቲ መዓልታዊ ንገብሮቲ ስራሕ መዘከርታ ማለት እዩ ክንሕዝ ኣለና መወከስ ኮነና ክእል ኦኬ እንታይ እንታይ ጌርና እንታይ እንታይ ሰሪሕና መዘኻኸሪ ክኾንና ስለ ዝኽእል እዛ ሰነዘር ፕሮፌሽናሊዝም ካልእ እቲ ረዚሜኻ ፕሮፌሽናል ኣፅሓፋ ክኸውን ኣለዎ ፕሮፌሽናል ላይክ ፕሮፌሽናሊዝም ዓይነት እዩ ፓርት ወፌት ካልእ ኮንፊደንስ
رسم متأمان مالتي رسم متأمان كأوسانيم زخنة سرح كوهاب كخلو كاب خيلي كفتني مبالة تزبالة تأيكم تقدامو زبلو مالتي زخنة سرح كوهاب كخلو بتنك أقعي محتات أوكي دفرة طبوغي تراي أوت طبوغي كن سبيشالي أب إلكتريك دون إيفن تينك أباوت إت بزعبا أنا إلكتريك كي تنكف تخلص خالص رح قل تراي إند إيرز بها نقرالو تقاقي تعرف مالتي تمهاكاو قل بكمبيدنس كسر وقت قال لك خلونا نقر كان ميك شور سرحكم سرحها كنت حاتت كم دلك اوكي محتات ان قدف استحتتنا اذا حاتتنا واستمل لسنا خاني بقبري بعقبا سرحنا انا دمع مالتي سو نايلومي بزي اخلنا ابتي زغصن ناي سي ان سي بروجرام يرحبنا دعمكم